ኣብ ከተማ ውቅሮን ከባቢያን ዘለው ጥንታውያን ገዳማትን ካልኦት ጸጋታት ቱሪዝምን ብዝግባእ ከም ዘይተላለዩ ነበርቲ ከተማ ውቅሮ ይገልጹ። ናይ ብርሃ ፀሃይ ናይ ጨርቆሲስ ዓብይ ገዳምና እዩ ክልተውላዕለ ማለት እዩ። ስለዚ ለኾነ ግና መፋለጥ የነበረ ተወዲሉ እዩ ኩሉ ዓመት ክመጥ ተሎ ጨርቆስና ተወዲሉ እዩ ነይሩ። ቶም ዓበይቲ ገዳምና ስተርእዮም ተሰሚዖም ይፈልጡ ነይሮም እዮም። አውሮ ዘሎ ቅዱስ ጨርቆስ ናይ ውቅሮ ነዋራይ ህዝቢ ይኮነ ናይ ዞባ ምራቅ መግለጽ እውን እዩ። ና ዞባ ምራቅ ተይኮነስ ናይ ሃገር ናይ ትግራይና ጸጋውን እዩ። ስለዚ ከምዚኦም ዘሩዋ ገዳማት ብተኸታታሊ ህዝብ እናሳተፍካ ዩኔስኮውን ክምዝገም ተተገይሩ ኮይኑ ዓብይ ጸጋ ነቲ ከተማውን ዓብይ ጸጋ እዩ። ኣብ ከተማ ውቅሮ ካብ ዝርከቡ ጸጋታት ቱሪዝም ሓደ ዝኾነ ታሪኻውን ሃይማኖታውን ገዳም ቅዱስ ጨርቆስ ክልተውላዕሎ ንምልላይን ናብ ኢኮኖሚያዊ ረብሓን ምቕያርን ካብ 2017 ዓመተ ምህረት ጀሚሩ ኮሚቴ ተጣይሹ ኣብ ምንቅስቓስ ከም ዝርከብ ዝገለጹ ኣተሓባሪ ማሕበር ኮሚቴ ልምዓት እቲ ገዳም ኣይተ ይርጋለም ሓየሎም ብቐጻሊ ኣብታ ከተማን ከባቢያን ዘለው ጸጋታት ቱሪዝም ናብ ረብሓን ምውዓል ከም ዝስራሕ ይረድኡ። ካብ ቅዱስ ጨርቆስ ኣውሮ ሃጽዋ ናይ ገርዓልታ ዘለው ገዳማት لمكيل إنبا نا مسناي اللي هو الراسل السكلا كله تتحيزو مسناي النجاش تتحيزو زكباوزي بتعم تقالو كم بجسي مرخوينا غيرنا شرق السري لا يونسكو خمسجب لا يونسكو ممسجب بعضو حد عوي جزعو كتخونا جن سو بتشابقو يخونا وخلا يكونا تلاوي يونسكو مزجب تقام لا ربح توريزم لا محوري إقتصادي فايدة كعزز مجوار. انتباه كتما وقرو أيتا مولو مارو بوغنم أبتا كتمان كوابي أنزلو تأجاتات توريزم أم عباي نقداو من قصاصتا كتما عبي قدا كم زلو ومن أم اللي لايزوم تأجاتات بستوارد من قدي كم زسرحن يحبرون. تختما زلعلناي نقدر من قصاص كله كافتو توريزم نروح ورا بحاولنا زلعل برك خبز حنا بزخل أميتنا كتمانا ونا المعنى نقدنا ونا المعنى. تهزبي كافتي أتقال على منقصقاس ناي قدام قدس ጨርቆስ ተረባح ዝኮነሉ ዕድል ክንፈጥረለና ስለዚህ ጀሚርና የንበረ ወዳእና ዮን ሕዙውን ዝበዓል እዚ በዓል ዋና ክህልዎ ክእል ኣለዎ። ብምኽንያት መዛዘሚ በዓል ቅዱስ ጨርቆስ ውቅሮ ክልተውላዕሎ መድረኽ ዝተሳለጠ ኮይኑ እቲ በዓል ብሰላምን ብዝደመቐን መልክዑን ክሓልፍ ዝገበሩ ኣካላት ናይ ምስጋና ወረቐት ተዋሂቦም